ሰላም ሰላም፣ ከመይ ኣለኹም? ሕጂ ከዓኒ ምስ ዶክተር ሰናይት ተኽለ ክነዕልል ኢና። ሕራይ በል ዶክተር ሰናይት፣ ኣብዚኣ ናይ እንተትምለስ ትብል ኢና መፂና ዘለና። ተዓዲምኪ ኣለኺ። እንተትምለስ ትብል ኣብ ናተይ፣ ከምዚ ሕጂ ናተይ ተትምለስ እንድያ ትብል፣ ብዙሓት ቆልዑት ክመሃሩላስ ኣስፍሕ ኣቢልካ ዕልል ኣቢል። እንታይ ክገብር እየ ገለ ኢልካ ሓሰብካ? ኣብቲ ናትኪ ዕድመ ክንደይ ጌርኪ ኣለኺ ሕጂ? ሕጂ 10። 10። እዋይ ኤሊም ጓለይ፣ እዋይ። ሕጂ ደኣ እሞ ንድሕሪት እንዲኺ ትመልስኒ ዘለኺ። እወ። ክሓስብ ከኣ ትገብርኒ ኣለኺ። እወ። Thank you. So፣ 10 ዓመትሲ እንታይ ይገብር ነይረ? ውይ፣ maybe ናተይ መልሲ ፍልይቲ ክትከውን እያ። ፍልይቲ። ፍልይቲ እያ። ንምንታይ መሲልኪ? Maybe ብዙሕ ሰብ እንታይ ክብል ይኽእል? እዋይ፣ ኣብ ከምዚ ዕድመስ ከምዚ ምገበርኩ፣ ከምዚ ምገበርኩ፣ ከምዚ ምገበርኩ። ኣነ ክሓስቦ ከለኹ ግን ዳርጋ ዋላ እዚኣ መደብ ከይዓደምክንስ ኣብ ውሽጠይ ኩሉ ሻዕ፣ እዚ ደረጃ በፂሐዮ ዘለኹሲ ኩሉ እዚ ክገብሮ ዝኽእል ዘለኹን ገለንሲ እቲ ብቆልዓይ ከለኹ እንተዘይገብሮ ነይረ ኣብዚ ኣይምበጻሕኩን ዝብል ሓሳብ ኩሉ ሻዕ ኣለኒ። And so ዓቕሊ ከማን ብዙሕ ግዜ የብለይን ንዝኾነ ቆልዓ ወይ ንዝኾነ lazy ዝኾነ ህኩይ ዝኾነ ሰባት ብኸምኡ ከማን ዓቕሊ የብለይን። ንምንታይ? ተመሊሰ ክሪኦ ከለኹ ህይወተይ ካብ ብንእሽተይ፣ ካብ ብንእሽተይ ዋላ ማማ ከምኡ ትብለኒ፣ ጓል 5 ዓመት ገለ ከለኹ ስፈ ጀሚረ ነይረ። ዳሕራይ ዋላ እቲ ሽጉርቲ ቅርድድ ከለኹስ ጽቡቕ ገይረ፣ ደቂቕ ገይረ ይቆርጾ ገለ ትብለኒ ነይራ። And so, of course፣ ኣብዚ ዓዲ እየ ዓብየ። ምስ መጻኹ ከኣ ልክዕ ከም ቆልዓስ ኣይተጻወትኩን። ኣሃ፣ ኣይተጻወትክን? ኣይተጻወትኩን። ሽዑ maybe ክጻወት እደሊ ነይረ ኸውን። ሕጂ ክሓስቦ ከለኹ ግን ከም ቆልዓ፣ እዋይ፣ መዓስ እየ ከይደ ክጻወት ገለ መለ ይብል ነይረ። And in fact፣ ሓንቲ ዛንታ ከዘንትወልክሲ። ሕራይ። ጓል 9 ዓመት ከለኹስ ኣብ ኬንያ ነይረ። ኬንያ ነይረ። ሕጂ በቃ ኣሞይ ብጣዕሚ እያ፣ ምንኣስ ንባባ ማለት እዩ። ብጣዕሚ እያ ጓል ኣብ ገዛ ክትሰርሕ ኣለዋ። ዋላ ሰራሕተኛታት ከለዉ፣ ብጀካ ትምህርቲ ኣብ ገዛ ዋላ ሓንቲ ዘይነበረ፣ ዋላ ጽሩይ ከሎ፣ ዋላ ክዳውንቲ ተዓጺፉ ከሎ ፈሊጣ ብትን ተብሎ። ንዕንዕ እንታይ ክትገብራ፣ ተምሃራ እንዳበለት ከምኡ ትገብር ነይራ ማለት እዩ። So ኩሉ ሻዕ ባዕሊ ድራር፣ ቁርሲ፣ ገለ ኩሉ ባዕለይ ክገብሮ ነይርኒ። Even ሰብኣያ መጺኡስ እንታይ ድራርና ሎማዓንቲ ክብለኒ ጓል 9 ዓመት ከለኹ እዝከረኒ። ኣብዚ ከማን ምልክት ኣለኒ፣ ናይ ኮሚደረ ናይ ታኒካ ክኸፍት ክብል፣ ዝተሓረድክዎ ማለት እዩ። Still እዚኣ። እወ። ያ፣ ትርእያ ኣለኺ? እወ። So ኩሉ ሻዕ መዘከርታ ኣለኒ። ግን ይቐንእ ከኣ ነይረ ከኣ፣ እቲ ሽዑ። እወ። እቲ ሽዑ ይቐንእ፣ ካልኦት ቆልዑት ክጻወታ ገለ ክርኢ ከለኹ፣ ከላእ መዓስ እየ ምስአን ክጻወት? ነሞይሲ የብላ ነይረ፣ ከምዚ ዳርጋ፣ ትዕምጸኒላ ገለ ዓይነት ዘረባታት ብኣሚን ሓሳብ ይሓስብ ነይረ። ሕጂ ሓንቲ መዓልቲ ሓንቲ ዘመድና፣ ንዘመድናስ ሓፍታ ሞይታ። ናይ ዓድና ከኣኒ ትፈልጥዮ ኢኺ፣ ሓዘን ይግበር ገለ መለ። ሕጂ እተን ክሓዝና ዝመጻ ንዓይ ከም ቆልዓ ስለ ዝረኣየኒ መን ከቑልሕ ክብለኒ። ኩለን ክሽነ ባዕለን ኣትየን፣ ገዛ ዕዮ ባዕለን ገብርኦ፣ ምሽ ናይ ዓድና ኣለኪ። ንዓይ ከም ቆልዓ እየን ርእየናኒ ዘለዋ። ዋው፣ ሕጂ ብዕድል ረኺበ ኢለ በቲ ፈንስ ናይቲ ጎረቤትና ብኡ እንዳዘለልኩ ትጽውት እብል ነይረ። ትጽውት፣ ትጽውት የብል፣ በቃ ኣይጸገብኩዎን ምጽዋት። ሽዑ፣ ሰብኣያ ነሞይ ከኣኒ ዙ ወሲድና፣ ዙ ወሲድና፣ በቃ ተዛዊርና፣ ገለመለ፣ እዚኣ ነገር ጽብቕቲ እያ፣ ገለመለ ኢለ። ሽዑ ተጻዊተ፣ ተጻዊተ፣ እቲ ሓዘን ተወዲኡ። እቲ ሓዘን ምስ ተወድአ፣ ናብራ ኣብ ቀደማ ከይዳ። ናብ ቀደማ ምስ ተመለሰት፣ እውይ ኢለ፣ መዓስ እዩ ደኣ ካልእ ሰብ ዝመውት ክጻወት ኢለ ሽዑ። ሕጂ ኸ መን እዩ ክመውት? በቃ ናይ ቆልዓ ነገርሲ፣ ናይ ሓደ ሰብሲ ክመውት ኣለዎ። ኣነ ድሕሪ ከምዚ ክጻወት ኮይነሲ ክመውት ኣለዎ ክብል እዝከረኒ። እውይ፣ እውይ፣ ናይ ብሓቂ። ዳሕራይ ግን ኦብቪየስሊ ምስ ዓበኹ ገለመለ፣ ሕጂ እታ ሕቶ እዚኣ ክትሓትኒ ከለኺ ግን ከምቲ ብቆልዓይ ከለኹ ዋይ ክፃወት ነይሩኒ ገለ ዝብሎ ነበርኩ፣ ከምኡ ይሓስብኒ። እንታይ ደኣ ሓስብ ሕጂ? ዋ ሳላ ብቆልዓይ፣ ዋላ ሕጂ ብዙሓቶም ኣለዉ ኣብዚ ምሳና ዝሰርሑ። ሰምታይምስ ይሓርቕ ምስኦም ምሽ፣ ደቂ ክንደይ ዕድመ ኢኹም እብሎም። ደቂ 20 ገለ ክብሉኒ ከለዉ፣ ኪዱ ደቂ 20፣ ኣነ ተሓፅየ ገለ መለ ገዛ ገዚእና ምስ ሰብኣየይ፣ 22 ሲ ተገዚኡ ተመርዒና ገለ መለ ኣለና። እንታይ ኢኹም ኮንኩም ደቂ 20ስ ከም ቆልዑት ኮንኩም ትነብሩ ዘለኹም ክብል ከለኹ ኩሉ ሻዕ ንዓይ የዘክረኒ ማለት እዩ። ሕጂ ድሕር ደኣኒ እንታይ ምገበርኩ ነይረ ተትብልኒ ኣይምቐየርኩዎን። ተተዓባብያ እቲ ህይወተይ ክሪኦ ከለኹ ሲ ብዘይ ብኡ እዚ ሕጂ ዝሓስቦ ዝገብሮ ኩሉ ዘሎስ ኣይምገበርኩዎን። ሶ ዋላ ሓንቲ ንዓይ ዘጣዕሰኒ ወይ ከማነይ ከምዚ ክኸውን ነይርዎ፣ ከምዚ ክኸውን ነይርዎ ዝበሃል ታሽሙስ ብዙሕ የብለይን። ሓደ ካብኡ ከዓ ሜይቢ እምነት ኣብ ኣምላኽ ስለ ዘለኒ፣ እግዚኣብሄር ኣይጋገይን ስለ ዝኾነ፣ ድሕር መሪፁ ምፂና ኣብዛ ዓለም ከዓስ ኩሉ በቲ ናቱ መንገድን በቲ ናቱ ፍቓድን ስለ ንኸይድ ጌጋ ከም ዘይነበረስ ርዳእኒ፣ ጠቒሙኒ ከዓ። So I know maybe ካልእ ሰብ ከምዚ ምገበርኩ፣ ከምዚ ምገበርኩ፣ ከምዚ ምገበርኩ ይብል ኸውን። ናተይ ግን ያ ንኣምላኽ የመስግኖ። እቲ ክፃወት ክፃወት ዝብሎ ነበርኩስ ናይ ብሓቂ ፀወታ እዩ ነይሩ ንዓይ። ምሽ ገዛ ገዛ ፃወት እዩ ቆልዓ። ኣነ ግን ኣብ ክሽነ ኣትየ ኬክ ክሰርሕ በሳተኸ ጓል 11 ዓመት ኣብዚ ዓዲ ከለኹስ ካባይ ኬክ ይእዝዙ ነይሮም። ናይ በርትደይ ኬክ ባዕለይ ይሰርሕ፣ ባኒ ባዕለይ ይሰርሕ። በጊዕ ተሓሪዳ ድሕሪ ኣጋይሽ ይመፁ ኣለዉ፣ ሰናይት ትስራሓዮ በሃል። እታ በጊዕ ባዕለይ መቲረ፣ ዱለተይ ገይረ፣ ገለ መለ ፍሪጅ እትየ፣ ንዚ ኩሉ ህዝቢ ግን ቅስንቲ እያ ቀስ ኢላ ትሰርሕ፣ ግደፍዋ እየ ዝበሃል ነይረ። ራይት? ሶ ቀስ ኢለ እየ ዝሰርሕ፣ ዝርብሸኒ ከዓ ኣይደልን እየ ነይረ። ድሕሪ ስራሕ ተዋሂበ ባዕለይ ክገብራ ኣለኒ፣ እንተዘይኮነ ኮርኖፍኖፍ ግን እብል ነይረ። መፂኦም ድሕሪ ረቢሾምኒ ግን ኣይፈቱን እየ ነይረ። ሕጂ ክሓስቦ ከለኹ there is nothing፣ ዋላ ሓንቲ ዝልውጦ ነገር የለን። የመስግን። እታ ብቆልዓይ ከለኹ ግን ንምንታይ ዘይፃወት ከም ካልኦት ቆልዑት ክብል ግን ዝዝከረኒ፣ ዋላ ሰብ ክመውት ምእንቲ ስትምነይ ነይረ። ያ። ኣብዚ ከምዚ ናተይ ዘለዉ ቆልዑት ከምዚ መንገዲስ ከመይ ጌርኩም ትመርሕዮም? ይመኽሮም ንህይወት መንገዲ? ንህይወት መንገዲ። ዋ፣ ከምቲ ዓንተወይ ዝበልኩኒ ንዓ ከም ዝረኣኹኹሲ፣ ዋይ፣ እንታይ ደኣ ኦረዲ ኣብ ናይ ሚድያ ገለስ ቅንተ እዋና ደኣ ኢለ ቀልጢፈ ግን ኣሪመያ እታ ዘረባ። ቀደም ሲ ዋላ ኣሞይ ንምንባባስ ምዕባይ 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 እያ። ጓል 9 ዓመት ኮላ እያ ተመርዕያ። ሕጂ ሲ I wonder ግን ኤሊም፣ ናይ ቀደም ኔርኪ ተትኾኒ እዚ ሕቶታት ምሓተትኪ ዶ? ምሓተትኪ? I don't know, because እቲ ዕድመ ሽዑ ሲ ጓል 10 ዓመት ሲ ሬዲ ኮይና ትምርዓውያ፣ ዳርጋ ምስ እንዳ ሓሞ እያ ዘላ፣ ኩሉ ናይ ገዛ ዕዮን ገለን ትኽእል እያ። ንዓለም ሲ ኦረዲ ፕሪፔርድ ኮይና ዘላ፣ ተዳልያ እያ ዘላ። ሕጂ ድሕር ክመክር ኮይነ ልክዕ ከምቲ እስኺ ብቕልጡፍ ብእዋኑ ሪስፖንሲቢሊቲ ወሲድኪ ጆርናሊስት ፕራክቲስ ትገብርዮ ዘለኺ፣ ሓላፍነት ወሲድኪ ትገብርዮ ዘለኺ፣ ካልእ እውን ካልኦት ቆልዑት ሎሚ እቲ ሃብኒ ሃብኒ ጥራሕ ኮይኑ፣ ምሽ? ከምዚ ግበረለይ፣ ግዝኣለይ፣ ከምዚ ከምዚ። ቀደም ግን ቆልዓ ተወሊዱ እንታይ ክገብር እዩ ዝብል፣ you know፣ ክንዳኹ ኮይና ሓንቲ ቆልዓ ነዲኣ ትሕግዛ፣ ቆልዓ ትሓዝለላ፣ ትውልውለላ፣ ተካይድ እያ ነይራ ገዛ። ሎሚ ግን ኣብዚ ዕድመ ናትክስ ከምኡ ዝገብሩ ብዙሓት እዮም የለውን፣ እስፔሻሊ ኣብ ደገ ዘለዉ። እንታይ ዓይነት በላዕኹ፣ እንታይ ቴሌቪዥን ረኣኹ፣ እንታይ ፕሌይስቴሽን ተፃወትኩ። ሕጂ ካብቲ ከምኡ ዓይነት ኣተሓሳስባ ከነልግስ ናይ መን ኣሽሙ ይኸሱ? እቶም ቆልዑት ድዮም ባዕሎም ከምዚ ክንገብር ኣለና ክብሉ ዘለዎም ወይሲ ወለዶም እዮም ክመርሕዎም ዘለዎም? ከምዚ ንዓኺ ሕጂ ኣቦኺ መፂኡ ኮፍ ኢሉ ምሳኺ ጆርናሊስት ኮንኪ ትሬኒንግ ዝገብረኪ ዘሎ። እወ፣ ወለዲ ከዓ ታራ ኣለዎም። ሶ ነቶም ቆልዑት ኣይኮንኩን ሕጂ ክመክር፣ እቶም ወለዲ እየ ክመክር። እወ፣ ነቶም ወለዲ ዋላ። እወ፣ ቢኮዝ እቲ ቆልዓ እንታይ ክብል፣ እቲ ወላዲ ፅቡቅ ዝገብር ዘሎ እዩ ዝመስሎ ዘሎ። ክሕንቅቆ እየ ንወደይ ንጓለይ፣ ድላያ ክገዝኣላ እየ፣ ድላዩ ክገዝኣሉ እየ። ኣይ ስራሕ ግደፍዮ፣ ንሕና ዝሓለፍናዮ ይኣኽለና። ገለ መለ ዘረባታት ጠጠው ክብል ኣለዎ። ነቲ ቆልዓ ዝኾነ ስራሕ ድዩ ንዓ ከም ዝግበር ሌዚ ዘይምዃን። And I think ንዓይሲ ብኸምኡ እየ ክሓስቦ ከለኹ፣ ዋላ ኣብዛ ዓድስ ኣብ ሞይ፣ እታ ሓንቲ ሞይ ማለት እያ። ካብ ትምህርቲ ንገዛ፣ ገዛ መፅየ ይውልውል፣ ይሓፅብ፣ ገለ መለ፣ ሽዑ ኮፍ ኢለ ከዓኒ ይመሃር፣ ሆምወርክ ክገብር፣ ፍርቂ ለይቲ ገለ ድቅስ ነይረ። ሕጂ እታ ሓንቲ ሞይ ምዕባይ ባባ ማለት እያ፣ ምዕባይ ምዕባዩ። ሓንቲ መዓልቲ ብሓይሊ ውፅኣኒ ካብቲ ገዛ። እንታይ ዓይነት ቆልዓ እያ እዚኣ ኣብ ገዛ ተዓፅያ ዘይትወፅእ ይበሃል ነይረ። እዚ ግን ንምንታይ እዩ? ድሕሪ እቲ ሓንጎልና ኣልሚድናዮ፣ ኣንቶይ ከምኡ ንዛረብ ነርና ምስዞም ቆልዑት። እቲ ኒውሮንስ ዝበሃል ኣብ ሓንጎልና ንዕኡ ቀፃሊ ቢልየንስ ዝኾነ ኒውሮንስ ኣለና። ንዕኡ ቀፃሊ ድሕር ደኣኒ ምሂርካዮ ከም ገረብ እዩ ዝላጋገብ። ንዕኡ ቀፃሊ ድሕር ሓድሽ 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 እዩ ዝፈቱ። ቢዚ ንክትከውን ኢኻ ዝፈቱ እቲ ሓንጎልና። ዳሕራይ ክላጋገብ ከሎ እንታይ ይኸውን? ዋላ ሌዚ እውን ከዓኒ ሁኪ ንክትከውን ኣይፍቅደልካን እዩ። ጥዑም ጥዑም እዩ ዝጥዕመካ። ሕጂ ካብ መጀመርታ ድሕር ነቲ ቆልዓ ከይተፈለጠና ከም ወለዲ ድሕር ደኣኒ ሌዚ ጌርናዮ ወይ ሁኪ ጌርናዮ ብሰንኪ ሕንቃቐ ነነባላሽዎም ኣለና። ወላ ንህይወቶም፣ ንመራሒ ህይወቶም ፅቡቅ ኣይኮነን። ሶ ተሲእኻ ባዕልኻ ክዳንካ ትሓፅብ፣ ዓራትካ ተነፅፍ፣ ትሰርሕ፣ ትመሃር፣ እዚ ኩሉ ንሓንጎል ናይቲ ቆልዓ የደልድሎ ማለት እዩ። ሶ እዛ ምኽሪ ኣነ ንወለዲ እየ ዝብላ። ያ? ያ፣ ቢኮዝ እቲ ቆልዓ ተሲኡ ባዕሉ ዋላ ዝኾነ ቆልዓ እኮ ይደሊ እዩ። ክውልውል ደሊ፣ ገለ ኣብ ክሽነ ኣትዩ ኣለዉ። ሕጂ ብዙሓት ኣብ ዓዲ እንግሊዝ፣ ዋ፣ ክሽነና ንዓፅዎ ኢና ዝብሉኒ ዝነበሩ። ኣነ ከዓኒ ግምጥልሽ እየ። ነቲ ክሽነ ከመይ ገይሩ ነቶም ቆልዑት ክሰማማዕ ኣለዎ። እዚ የሕሪርኩምለይ፣ እዚ ሴርኩምለይ ዘይብሎ ኢለ ክሽነ ስቕ ኢለ ዝኸፍተሎም ነይረ። ይመሃሩ። ሕጂ ኩሎም ሰለስተ ደቂ ኣለዉ፣ ብደንቢ ይበልዑ፣ ሰትዩ በይኖም ባዕሎም ምግቦም ሰሪሖም፣ ባዕሎም ኣፅርዮም፣ ባዕሎም እናበሩ ኣለዉ ማለት እዩ። እዚ ከዓ ኣብ ደገ ተወሊዶም ዓብዮም እዮም። የስ። እታ ምኽሪ እቶም ቆልዑት ኣይኮነትን፣ እታ ምኽሪ ንወለዲ። ሕራይ በሊ፣ ዋው፣ ክፅብቕ ክትዕልልና ፀኒሕኪ፣ ማራ ጥዑም። ሕጂ ናይ ቀደም ዘለዉ ቆልዑሲ ናይ ሕጂ ዘለዉ ቆልዑት ከመይ ጌርካ ተመዛዝኖም ትኽእሊ? እቲ ንሕና ብቆልዑትና ከለናን ሕጅን፣ ውይ፣ ናይ ሎሚ ደኣ እሞ ግን ናይቶም ቆልዑት ተኣሽምኻ ኣይኮነን፣ ጌጋ ኣይኮነን። ኣንቶይ ዝበልኳ እኮ። I think እቶም ወለዲ ከምዚ ክዓብዩ ከለዉ ተወፅዑ ገለ ስለ ዝመስሎም ኣብ ደቅናስ ከምዚ ክንገብረሎም ኢና፣ ከምዚ ክንገብረሎም ኢና ዝብል ኣተሓሳስባ እዩ ዘለዎም ምሻሎ። ሕጂ ቆልዓ ከዓኒ ንስኻ እቲ ወላዲ ወይ ነቲ ዓብዪ ዝመርሖ እዩ ክኸይድ። ሶ ግን ከነወዳድሮም ከለና ብሰንኪ ምንታይ እዩ? ብሰንኪ ናይ ወለዲ ድዩ? ብሰንኪ እንታይ ምዕባለ ድዩ ንብሎ ዘለና ድዩ? ድሕር ኮይኑ ግን እቶም ቆልዑት ናይ ሎሚ የለኹምን። የለውን። የለውን። ቢኮዝ እቲ ብዛዕባይ ጥራሕ ኮይኑ፣ ንዓይ ጠዓመኒ ጥራሕ ኮይኑ። You know? ያ፣ ንዓይ ጠዓመኒ። ቀደም ኣነ ዝከረኒ ዋላ ዕድመኺ ከለኹ፣ ዋላ ትሕቲ ዕድመኺ ከለኹስ፣ እቲ ስምዒታት ናይ ወለደይሲ ይሕሉ ነይረ። ባባ ድሕር ደኣ እዛ ፀጉሩ ከምዚኣ ክዕኹልላ ጀሚሩ፣ ውይ፣ ተሻቒሉ ኣሎ ማለት እዩ፣ ገለ ኢለ በቃ ብዙሕ ነገር ዝገብሮ ነይሩ። ዋላ ሓንቲ ከይበለኒ ከሎ። ናይ ሕጂ ግን ዋላ እታ ኣደ እንዳበኸየት ከማንሲ፣ "ኣታ እንታይ ገይረኩም እየ? ኣንታ ከምዚ እንደ ኮይነ፣ ኖ፣ ኣነ ግን ከምዚ እንደ ደልየ፣ ኖ፣ ከምዚ ክገብር ኣለኒ" ዝብል ብዙሕ ኣሎ። ያ፣ and ንሓዋሩ ከዓ ፅቡቅ ኣይኮነን። ያ፣ ንብሓቂ ፅቡቅ ኣይኮነን። ናይ ብሓቂ። ዋው፣ ፅቡቅ ኢኺ ተዕልልና ፀኒሕኪ። ሕጂ ከዓኒ ንወለድን ነቶም ኣብ ኣፍሪቃ ዘለዉ፣ ኣብ ካልእ ዓዲ ዘለዉ እንታይ ክትመኽርዮም ትደሊ? ወለዲ እቶም ቆልዑትሲ ከም እንቋቑሖ ኣይትርኣይዎም ምበልኩ ኣነ። ብቐሊል ኣይስበሩን እዮም። ትርር ክንብል ኣለና። የስ፣ ዳሕራይ ዋላ ተዘይ በሽቀጥቀጥ ተዘይገበርናሎም ንዕኦም ንጠቕሞም እዩ። ፅባሕ ንግሆ ብሕንቃቕን ገለን ዋላ ሓንቲ ዘፍሪ የብሉን። ኦፍኮርስ ኣብ ቦትኡ ኣሎ ሕንቃቐ፣ ግን እቲ ቆልዓ ነብሱ ከም ዝኽእል፣ እቲ ፕራክቲካል ላይፍ ንብሎ ንወለዲ ድሕር ኮይኑ እቲ ቆልዓ ነብሱ ክኽእል ኣለዎ። ባዕሉ ነብሱ ክሕፀብ ኣለዎ፣ ባዕሉ ክዳኑ ክሓፅብ ኣለዎ፣ ባዕሉ ምግቢ ክሰርሕ ኣለዎ። የስ፣ ባዕሉ ንፋሚሊ ክሕግዝ ኣለዎ። ትምህርቲ ጥራሕ መፅሓፍ ስለ ዝሓዘ ኣብ ሩም ተዓፅዩ፣ ሎሚ እኮ ደቂ እቶም ቆልዑት እዮም ይዕሽዎም ኣሎ እዮም ንወለዶም። ነንብብ ኣለና እንዳበሉ ካልእ ገብሩ። እቶም ወለዲ ኣይትተዓሸዉ ክብሎም እደሊ ኣነ። ያ፣ እቶም ውላድ ከዓኒ ንወለድኹም ስምዕዎም። ያ፣ ወለዶም ስምዑ። ስምዕዎም። ኦፍኮርስ ድሕር ደኣኒ ኖ ኖ ኖ ኖ፣ ሕጂ ኣበይ እዩ ኣይትስምዕዎም ክብለኩም ነቶም ቆልዑት። ድሕር ደኣ ኖ ባዕለይ ክገብሮ እየ ምግቢ፣ ኖ ክሽነ ባዕለይ ኣለኽዎ፣ ኖ ከምዚ ባዕለይ ክገብሮ እየ ድሕር ዝብለኹም ኣለዉ ኮይኖም፣ ንወለድኹም እውን ሸዓ ስምዕሞ ማማ፣ ስምዕሞ ባባ፣ ንዓይ ኮ ተለምስኒ ኣለኺ። ያ? ክመሃር ኣለኒ እዚኢታት ክትብሉ ከዓ መሰልኩም እዩ። ንዓና ይጠቕመናን እዩ ዘሎ። ካብ ልብኹም ከም ትፈትዉና ፈልጥ እየ። ግን ንዓና ከዓኒ ኢንዲፐንደንት ክንከውን። ኢንዲፐንደንስ ማለት ሕጂ ከይድካ ኣብ ፅርግያ ድላይካ ምግባር ኣይኮነን። ናሕራይ ትጥቀመሉ ይኮንካን። ኣነ ኢንዲፐንደንት ኮይነ እሞ ድላይ ክገብር እየ ኣይኮነን እቲ ነገር። ኢንዲፐንደንስ ማለት ነብስኻ ከኢልካስ ንወለድኻ ንስድራኻ ከመይ ጌርካ ትሕግዞም፣ ንሶሳይቲ ናትካ ከመይ ጌርካ ትሕግዞም። ስትኽ ኢልካ ትምህርቲ ከም ፓፓጋሎ ግን ካብ ምህሮ ሲእምሮ ኢሎም ወለድና። ሶ እቶም ብዙሓት ሕጂ ከዓ ዲግሪ ሰቒሎም ዘለዉ ኣእምሮ ዘይብሎም ከዓ ብዙሓት ኣለዉ። ካብኡ የድሕነና። ካብኡ የድሕነና። የስ፣ ሶ ባላንስ ክኸውን ኣለዎ። ያ። ርበል ዶክተር ሰናይት፣ ፅቡቅ ኣሊልክና ኣለኺ። ወዲና ኣለና። ቴንክ ዩ ከምዚ ጌርክ ስለ ዝገለፅክልና ብጣዕሚ ኢና ነመስግነኪ። ክብረት ይሃበልና። ወዲና ኣለና። ቴንክ ዩ ስለ ከምዚ ጌርክ ዝገለፅክልና። ርበል ክቡራት ተዓዘብትና፣ ኣብ ካልእ ግዜ ከዓኒ፣ ኣብ ካልእ መዓልቲ ከዓኒ ካልእ ጋሻ ሒዘልኩም ክመፅእ እየ። ቻው።